ሰላም ተኸታተልቲ ናይ ቻነል፣ ሰናይ ሰንበት ከምኡ እውን መዓልቲ ሆሳዕና እናተመነኹ፣ ንሎም መዓልቲ ከምቲ ልሙድ ናይ ሰንበት ፕሮግራም ሒዘ መፂአኩም ኣለኹ። ምክትታልኩም ደጊመ ይዕድም። Okay, let me share my screen. So ከምዚ ኣብዚ ስክሪን ንሪኦ ዘለና ብቀዳምነት ሒዘያ መፅአ ዘለኹ GBP USD እያ። GBP USD ብናይ 4 ሰዓት ታይም ፍሬም ብጣዕሚ ኣገዳሲ ዝኾነ ትረንድ ላይን ፎርም ጌራትና ኣላ ኣብዚ ከም ዝሪኣ ዘለና። ከምኡ እውን ኣብ 1.24 ኢንስቲቱሽናል ለቨል ወይ ድማ ባንክ ለቨል ከዓ ብጣዕሚ ኣገዳሲ ዝኾነ ሳፖርት ፎርም ጌራትና ኣላ ማለት እዩ። ስለዚ our trend line is completely up trend። 1.24 ከዓ ኢንስቲቱሽናል ለቨል ኣለና። So እንድሕር ርኢናያ ስትሬት ኣወይ ፕራይስ ነዚ ንብሎ ዘለና ኤርያ ወይ ነዚ ንብሎ ዘለና ኢንስቲቱሽናል ለቨል ሪቴስት ገይርልና ኣሎ። ካብዚ 1.24 ሕጂ እንታይ ዓይነት ሪኣክሽን ኢና ክንፅበ? ዋላ ብናይ 15 ሚኒት ታይም ፍሬም እንድሕር ጌርናያ ራይዋ ብጣዕሚ ኣገዳሲ ዝኾነ ዞን ኣብ 1.24 ፎርም ጌራትና ኣላ። ስለዚ 1.24 ብሬክ ጌራ እንድሕር ነዚ ትረንድ ላይን ሪቴስት ጌራትና ኦልሞስት ናይ maybe 20፣ 25 ፒፕ ማለት እዩ። ነዚ ብሬክ ኤንድ ሪቴስት እንድሕር ጌራትና ኦል ደ ወይ ንሴል ፖዚሽን ክንፅበያ ኢና ክሳብ 1.2 ኤርያ ማለት እዩ። 1.2 ከምኡ እውን 1.18 ኤርያ ናይ ምውራድ ትኽእሎ ኣለዋ። እንድሕር እዚኣ ማርኬት እዚኣ ነዚ 1.24 ሪጀክት ጌራትና ከዓ our TP1 1.25 ኤርያ ታርጌት ፖዚሽን ክንገብር ኢና ናብዚ ማለት እዩ። ብኣረው ለሚሸው ክሳብ ኣብዚ ኤርያ እዚ ንቴክ ፕሮፊት ክንሪኣ ኢና። ከምኡ እውን እንድሕር ነዚ ዞን እዚ ብሬክ ጌራትና ንላዕሊ ከዓ ናብ 1.25 ማለት እዩ። ከም ዝሪኦ ዘለና ብጣዕሚ ቢቲፉል ሩም ኣለና ንላዕሊ ክሳብ ኣብዚ ከዓ ንባይ ፖዚሽን ክንሪኣ ኢና ማለት እዩ። ስለዚ ኣብ ኣገዳሲ ዞን ወይ ኣብ ኣገዳሲ ቦታ መፂኣትና ኣላ። ንኩልና ከዓ ከም ዝሪኣ ዘለና ማርክ ብምግባር ክንከታተላ ኢና ማለት እዩ። ብምቕፃል ኢሮ USD፣ ኢሮ USD and GBP USD ዳርጋ ሲሚላር ፓተርን እዩ ዘለዎን ከምኡ እውን እቲ ፎርም ገይረንኦ ዘለዋ ናይ ማርኬት ቢሄቪየር እንድሕር ርኢናያ ዳርጋ ተመሳሳሊ ማለት እዩ። ስለዚ ኢሮ USD ከማን the same time ነዚ ትረንድ ላይን እዚ ናይ 15 ሚኒት ከምኡ እውን ናይ 4 ሰዓት ትረንድ ላይን ብሬክ እንድሕር ጌራትና ነዚ ትረንድ ላይን እዚ ብሬክ ከምኡ እውን ነዚ ሳፖርት እዚ ብሬክ እንድሕር ጌራትና ኦል ደ ወይ ንሴል ፖዚሽን ክንሪኣ ኢና። እንተዘይኮይኑ ግን ነዚ 1.08፣ 1.09 ማለት እዩ ነዚ ኤርያ እዚ እንድሕር ብሬክ ጌራትና ኦል ደ ወይ ንባይ ፖዚሽን ክንሪኣ ኢና። ስለዚ ኢሮ USD and GBP USD ንክልቲኦም ብሓንሳብ ክንወስዶም ኣይንኽእልና፣ ምክንያቱ ፖዘቲቭ ኮሪሌትድ ፔርስ ስለ ዝኾኑ ኣብ ክንዲ ኢሮ USD ከማን GBP USD ፈሎው እንድሕር ጌርና ዝበለፀ እዩ። ኦቨርኦል ግን ዋላ ብናይ 4 ሰዓት ታይም ፍሬም እንድሕር ርኢናዮ ኣብ ኣገዳሲ ዝኾነ ዞን ኣገዳሲ ዝኾነ ሪጀክሽን ኣለና ኣብዚ፣ ከምኡ እውን ዳብል ቶፕስ ኣለና ኣብዚ ማለት እዩ። ስለዚ ፕራይስ ናይ ሴል ናይ ምኻድ ኦፖርቹኒቲ ኣለዎ ማለት ነዚ ንብሎ ዘለና ትረንድ ላይን እንድሕር ብሬክ ገይርልና። ስለዚ ብከምዚኣ ጌርና ማርክ ንግበራ ኢሮ USD ጋር። ብምቕፃል GBP GJ፣ GBP JPY፣ GBP JPY ብናይ 4 ሰዓት ታይም ፍሬም እንድሕር ርኢናያ ኣገዳሲ ዝኾነ ዞን ኣገዳሲ ዝኾነ ዳብል ቶፕስ እንድሕር ርኢናዮ ከምኡ እውን ሪጀክሽን ወይ ድማ ሪጀክሽን ካንድል ፎርም ጌራትና ኣላ ብናይ 4 ሰዓት ኣብዚ እንድሕር ርኢናዮ ቢቲፉል ድሕሪኡ እውን ቢሪሽ ኮንፈርሜሽን ካንድል ኣብዚ እውን ዝዓበየ ፎርም ኮይኑልና ኣሎ። ስለዚ እዚኣ ማርኬት እዚኣ ከዓ ናይ ፕሮባቢሊቲ ናይ ሴል ፖዚሽን ናይ ምኻድ ተኽእሎ ኣለዋ። ኣብዚ እንድሕር ርኢናዮ ብናይ 15 ሚኒት ታይም ፍሬም ከዓ ነዚ ዳብል ሄድ ኤንድ ሾልደር ፎርም ንክትገብረልና ናብዚ ሓደ ነጥቢ ሶሪ 165 ኤርያ ማለት ናብዚኣ ፑልባክ ክትገብረልና ናብ 165፣ ካብ 165 ግን ንሴል ፖዚሽን ክንሕዛ ኢና ማለት እዩ። ከምኡ እውን ኢንኬዝ እንድሕር ነዚ ንብሎ ዘለና 165 ኤርያ እንድሕር ከይመፀትልና ንሴል ፖዚሽን ከይዳ እንታይ ክንገብር ኢና? ኣብ ናይ 15 ሚኒት ታይም ፍሬም እንድሕር ርኢናያ we have to wait price to break this trend line. Let me magnify it now. Can we see? ሕጂ ብክልተ መንገዲ ኢና ክንሪኣ። ናምበር 1 ናብ 165 ፑልባክ ክትገብረልና እሞ ነዚኣ ኤርያ እዚኣ ሚቲጌት ክትገብረልና ወይ ድማ ነዚ ጋፕ እዚ ፊል ክትገብረልና 165፣ ካብ 165 ሴል ፖዚሽን ክንሪኣ ኢና። ኣት ኤኒ ታይም ግን 165 ከይሃበት ድሕር ነዚ ትረንድ ነዚኣ ናይ 15 ሚኒት ትረንድ ላይን ብሬክ ጌራትና ክሳብ 165 ሴል ክንብላ ኢና ክሳብ ኣብዚኣ ማለት እዩ። ብድሕሪኡ ግን 165 እንድሕር ብሬክ ጌራትና ኸ all the way break and retest ክሳብ 159 ኤርያ ንሴል ፖዚሽን ክንሪኣና ማለት እዩ። ኦቨርኦል GBP JPY እዚአን ፎርሜሽን እዚአን እንድሕር መፅአናልና ንሴል ዳይሬክሽን ክንሪኣ ኢና ማለት እዩ። ኔክስት GBP AUD። GBP AUD ከምዚ ንሪኣ ዘለና ፕራይስ ወላ ብናይ 4 ሰዓት ታይም ፍሬም እንድሕር ርኢና ኦል ደ ወይ ዳርጋ ንነዊሕ ግዜ ካብ ኦልሞስት ልዕሊ ክልተ ወርሒ ዝኸውን ካብ we can say ካብዚ ሓድሽ ወርሒ ሓድሽ ዓመት ማለት እዩ ኦል ደ ወይ ቡሊሽ ሞመንት እዩ ነይሩ። ሕጂ ግን ኣብዚ እንድሕር ርኢናዮ ፕራይስ ብናይ 4 ሰዓት ታይም ፍሬም ዳብል ቶፕ ፎርም ክገብረልና፣ ሃየር ሃይስ ፎርም ክገብረልና ኣይከኣለን ዘሎ as we can see። ከምኡ እውን look this wick rejections፣ እዚ ዊክ ሪጀክሽንስ ኣብዚ ዘለውን ሓደ ሓበሬታ ይህበና ኣሎ፣ ማርኬት ኤግዞስት ይኸውን ከም ዘሎ ኣብ ናይ ባይ ማለት እዩ። ስለዚ ኣብ ናህና 15 ሚኒት ታይም ፍሬም እንድሕር ርኢናዮ ከዓ we can say this market it will give us bearish opportunity፣ ምክንያቱ ፕራይስ ዳብል ቶፕ ኦረዲ ፎርም ገይርልና ኣሎ። ከምኡ እውን ነቲ ዳብል ቶፕ ናህና ሪቴስት ገይርልና ኣሎ። ኣብዚ ኣጌን ቢሪሽ ኮንፈርሜሽን ካንድል ካብዚ ኦረዲ ፎርም ገይርልና ኣሎ። So we can expect for GBP AUD ንሴል ፖዚሽን ናይ ምኻድ ተኽእሎ ክህልዎ እዩ ብዚ ዝመፅእ ዘሎ መዓልትታት ማለት እዩ። ኣት ኤኒ ታይም ግን 1.86600 ኤርያ እንድሕር ብሬክ ጌርና ነዚ ዞን እዚ፣ እቲ ኣናሊሲስ ናህና ቫሊድ ኣይኮነን፣ ንባይ ናይ ምኻድ ተኽእሎ ኣሎ። እቲ ዝዓበየ ናይ ሴል ናይ GBP AUD 1.85500 ኤርያ፣ እዚ እንድሕር ብሬክ ጌራትልና ግን ዳስ እቲ ትረንድ ኮምፕሊትሊ ንሴል ዳይሬክሽን ሒዙ ከም ዘሎ ክረኣየና እዩ። ብድሕሪኡ ከዓ ከምዚ እናበልና ክሳብ ኣብዚ ኤርያ እዚ ሴል ፖዚሽን ናይ ምምፃእ ተኽእሎ ኣለዋ ማለት እዩ። So GBP AUD ከምዚ ጌርና ማርክ ንግበራ። ኣት ኤኒ ታይም ፕራይስ እንድሕር ፑሽ ናብዚ ኢንትሪ እዚ ሂብና ኣብዚ ዝመፅእ ዘሎ መዓልቲ ማለት እዩ፣ ፅባሕ ድሕሪ ፅባሕ፣ ካብዚ ሽዑ ንሴል ፖዚሽን ክንሕዞ ኢና። እቲ ዝዓበየ ሴል ናህና ከዓ 1.85600 ብሬክ እንድሕር ጌርና ከዓ ኦል ደ ወይ ንሴል ፖዚሽን ታሕቲ ክንርአና ማለት እዩ። ኔክስት Euro AUD። Euro AUD ዳርጋ ሲሚላር ምስ ናይ GBP AUD ማለት እዩ። If we see price already ዳብል ቶፕስ ሂብና ኣሎ። ዋላ ብናይ 4 ሰዓት ታይም ፍሬም እንድሕር ርኢናዮ ቢቲፉል ዝኾነ ሪጀክሽን ካንድል ኣብዚ ኣለና። ኣብዚ እውን ኤጌን ሪጀክሽን ካንድልስ ፎርም ኮይኑልና ኣሎ። ስለዚ ፕራይስ ካ ኤጌን ናብዚ ንብሎ ዘለና ዞን መፂልና ኣሎ። So what we can expect from Euro AUD? Price it may push up ናብ 1.63800። From this area it may give us sell opportunity to the down ማለት እዩ። ስለዚ Euro AUD ከዓ ብከምዚ መንገዲ ጌርና ንሴል ፖዚሽን ክረኣየና ኢና ማለት እዩ። ክሳብ ኣብዚ ትረንድ ላይን ናህና ወይ ድማ 1.61 ክሳብ ኣብኡ ከዓ ታርጌት ብምግባር ንሴል ፖዚሽን ክንሕዛ ኢና። ኔክስት not this one, gold። ጎልድ ክንመፅእ ኢና። ጎልድ እውን እንድሕር ርኢናያ ናብዚ 2000 ኤርያ ማለት እዩ። 2000 ኤርያ ከምኡውን ኢንስቲቱሽናል ለቨል ንብሎ ደጋጊምና ማለት እዩ። ኣብዚ እንድሕር ርኢናዮ ማዕረ ክንደይ ቡሊሽ ቢሄቪየር ናይ ጎልድ ንርኢ ኣለና። ብጣዕሚ ቡሊሽ ዝኾነ ካንድል completely broke our institutional level ልዕሊ 2000 ማለት እዩ። ሕጂ ከዓ መፂኡ ፕራይስ ነዚ ኤርያ እዚ ሪቴስት ገይርልና ኣሎ፣ ን2000 ኤርያ ሪቴስት ገይርልና ኣሎ። ስለዚ ኣብዚ እንታይ ኢና ክንፅበ? ቢሪሽ ኮንፈርሜሽን ካንድል፣ ቡሊሽ ኮንፈርሜሽን ካንድል ኢና ክንፅበ። Price it will give us a bit push to the down ክሳብ 2004 2002 ኤርያ ማለት እዩ። ካብዚ ሽዑ ኦል ደ ወይ ንባይ ኢና ክንፅበ። ኣት ኤኒ ታይም ግን ፕራይስ እንድሕር ን2000 ብሬክ ገይርልና our buy is not valid, we have to be on the sell position። 2000 እንድሕር ብሬክ ገይርልና to the downside, break and retest ንሴል ፖዚሽን ክንርኢ ኢና። ነዚ 2002 2004 ኤርያ ሕጂ ሪቴስት ገይርዎ ዘሎ ግን እንድሕር ቡሊሽ ኮንፈርሜሽን ሂባትና ኣብዚኣ ንባይ ፖዚሽን ክንርኢ ኢና። ካብዚ ሽዑ ፕራይስ ናብ 20060 ናይ ምኻድ ተኽእሎ ኣለዎ ማለት እዩ። ምክንያቱ this is our daily time frame ወይ ድማ daily zone። So if we see ብናይ daily time frame this price there is high probability to reach all the way to the tops ናብ 20060 ፕራይስ ናይ ምብፃሕ ተኽእሎ ኣለዎ። ስለዚ ነዚኣ ሙቭ እዚኣ ክንፅበያ ኢና። ዋላ እውን ኣብዚ እንድሕር ርኢናያ completely rejection again bullish confirmation candle ኣብዚ ፎርም ኮይናትና ኣላ። ሕጂ ከዓ እዚኣ ፕራይስ እዚኣ ነዚ ፑሽ ቱ ዳውን እንድሕር ሂባትና ካብዚ ፖዚሽን ናህና ንባይ ፖዚሽን ክንገብር ኢና። ክሳብ ናብ 20060 ናይ ምብፃሕ ተኽእሎ ከዓ ዝለዓል ኣለዋ ማለት እዩ። ኣት ኤኒ ታይም ግን 2000 እንድሕሪ ብሬክ ኮይኑ እዚ ኢንስቲቱሽናል ለቨል ንብሎ ዘለና 20000 እንድሕሪ ብሬክ ገይራትና ግን buy is not valid, we have to look for short opportunities. Next, US 30። US 30 ብዙሕ ትሬድ ዘይክንገብራ ንኽእል ኢና፣ ግን በዚ ሕጂ ንሪኣ ዘለና ሉክ ፕራይስ ማዕረ ክንደይ ኣገዳሲ ዝኾነ ወይ ድማ ኢምፖርታንት ዝኾነ ዞን ቡሊሽ ሪጀክሽን ካብዚ ዳብል ቶፕስ ሂብና ኣሎ ማለት እዩ። ኣጌን ኣብዚ እውን ቢቲፉል ዝኾነ ኣኩሙሌሽን ነርና፣ ብሬክ ገይርና ኣሎ፣ ንዑ ሪቴስት ዝገብረና ዘሎ ማለት እዩ። ሶ ኦኬ፣ ሶ ሕጂ እንድሕር ርኢናዮም ብናይ 15 ሚኒት ፕራይስ ኦረዲ ነዚ ዞን ሪቴስት ገይራትልና ኣላ፣ ነዚ 33,600 ኤርያ ማለት እዩ። ስለዚ እንታይ ክንፅበ ኢና ካብዚኣ ማርኬት እዚኣ ኸ? ናምበር ዋን 33,300 ብሬክ እንድሕር ገይራትልና እቲ ዝዓበየ ንሴል ፖዚሽን እንኣትወሉ ማለት እዩ። Can you see this? ናይ 4 ሰዓት ሳፖርት ለቨል፣ ቢቲፉል ሳፖርት ለቨል ኣላትና። እዚ ብሬክ እንድሕር ገይርና ሴል ፖዚሽን ክንርኢ ኢና። ብካልእ መንገዲ ከዓ ኣብዚ ዘላቶ ሕጂ ቢሪሽ ኮንፈርሜሽን ካንድል ምስ ሃበትና ሴል ክንኣቱ ንኽእል ኢና፣ ስቶፕ ሎስ ኣባቭ ጌርና ማለት እዩ። ካብዚ ሒዝና ክሳብ ኣብዚ ታርጌት ክንገብረላ ኢና። ብድሕሪኡ ግን እዚ ንብሎ ዘለና ኤርያ ወይ እዚ ንብሎ ዘለና ዞን 33,300 ማለት እዩ። እዚ ብሬክ እንድሕር ኮይኑ ግን all the way price it may go down up to this point፣ ክሳብ ኣብዚ ለቨል እዚ ናይ ምውራድ ተኽእሎ ኣለዋ። ስለዚ US 30 ከዓ ቢት ቮላታይል እዩ። ሜይቢ ሓደሽ እንድሕሪ ብዙሕ ትሬድ ዘይትገብርዎ እንድሕሪ ኮይንኩም ክንጥቀቀሉ ኣለና። ቮላታይል እዩ ዝኸዶ፣ ዋላ እቲ ፒፕ ካውንቲ ናቱ ከዓ ቁሩብ ካብ ናይ ካረንሲ ዲፈረንት እዩ ወይ ካብ ናይ ፎሬክስ ዲፈረንት ማለት እዩ። ኦቨርኦል ግን ብስሞል ሪስክ ጌርና ትሬድ ክንገብሮ ንኽእል ኢና ማለት እዩ። ፋይናሊ let's see AUD JPY። AUD JPY if we see ብናይ 4 ሰዓት ታይም ፍሬም ብጣዕሚ very beautiful ዝኾነ ሳፖርት ለቨል ኣለና ኣብዚ። ፕራይስ ከም ዝሪኦ ዘለና እውን ነዚ ኤርያ እዚ ቢቲፉሊ ሪጀክት ገይርና ኣሎ ካብዚ ዞን እዚ። ሕጂ እውን ኣብ ናይ 15 ሚኒት ታይም ፍሬም እንድሕር ርኢናዮ ፕራይስ ኣብ ናይ ትራፕ ኤርያ ወይ ድማ ኣብ ናይ ኮንሶሊዴሽን ሳይድዌይስ ሙቭ ኣትልና ኣሎ ኣብዚ ከም ዝሪኦ ዘለና። Can we see price ኣብዚ ትራፕ ኣትያትልና ኣላ። ስለዚ ፕራይስ ኣይዘር ዳይሬክሽን ካብዚ እውን ክንፅበያ ኢና። ነዚ ብሬክ ጌራትልና፣ ሪቴስት እንድሕር ጌራትልና all the way ንባይ ክሳብ ኣብዚ ለቨል እዚ ክንርኢ ኢና ማለት እዩ፣ ክሳብ 89,200። ፕራይስ ኢንኬዝ እንድሕር ንታሕቲ ብሬክ ጌርልና ኻ ኮንቲኒሽን ፓተርን ማለት እዩ፣ ዳውንሳይድ ሪቴስት ምስ ገበረልና ናብ 86,500 ኤርያ ናብዚ ዞን እዚ ክንርኢ ኢና ማለት እዩ፣ 86,500። ስለዚ can you see ነዚ ንብሎ ዘለና ጋፕ ወይ ድማ ነዚ ንብሎ ዘለና ፕሌስ ሚቲጌት ንክገብር ፕራይስ ናብዚ ናይ ምውራድ ተኽእሎ ኣለዋ። ኣብ መንፅር ፒፕ እንድሕር ርኢናዮ ከዓ ብውሕዱ ልዕሊ 100 ፒፕ ዝኸውን እዩ። ስለዚ ኣብ ኣገዳሲ ዝኾነ ዞን መፅያትልና ኣላ AUD JPY ከዓ ከምዚኣ ጌርና ማርክ ንግበራ። መወዳእታ let me revise GBP USD፣ Euro USD፣ GBP JPY፣ GBP AUD፣ Euro AUD፣ ጎልድ፣ US 30 ከምኡ እውን AUD JPY። እዚኦም ፔርስ እዚኦም ርኢና ኣለና። 1 2 3 4 5 6 7 8 ፔርስ። ነዚኦም ሰትኣፕ ኤግዛክትሊ ከምዚኣ ዘለዋ ሰትኣፕ ብምግባርካ ነዚ ዝመፅእ ዘሎ ሰሙን እቲ ናሕና ታርጌት ክንሃርም ንኽእል ኢና። ኣብ መወዳእታ ምክትታልኩም እናመስገንኩ ሼር ሳብስክራይብ ንግበራ እዛ ቻነል ናይ ኩልና ንኽትዓቢ። ሰናይ ናይ ትሬዲን ሰሙን። ናህና ፕላን ፎሎው ምግባር ኣይንሕማቕ፣ ሪስክ ማኔጅመንት ንጠቀም። See you this week anyway. ድሕሪ ፅባሕ ክንራኸብ ኢና። ሰሰናይ ንኩልና። Bye for now.